سبنتي بتمرت مسكال معتب أعتب قصية وكل انتاع بارايا بتمرت مسكال بسمعاب وولد ومنفس قدوس أحد وأملاك بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽ እናአመንኩ ሰይጣን እخدካለኹ አኩሉ ማዕዝናትን ዘዓለም ዚኣ እንነብር ቤተሰብ እግዚአብሔር ስድራ ቤት ቅዱሳን እግዚአብሔር አምላኽ ዝፈተወና እግዚአብሔር አምላኽ ዝመረጽና እግዚአብሔር አምላኽ ዝሐረና ስድራ እግዚአብሔር ናይት ፍጹም ዝኾነ ሰማያዊ መድኃኔ ዓለም ኢየሱስ ክርስቶስ ሰላሙ ምስኩላህና ይኹን ህዝበ ክርስቲያን ከም ፈቃድ ስላሴ ሎሚ ብዛዕባ ስራይ ወይ ድማ ብዛዕባ መፍትሄ ስራይ አፈታታሐናይ ስራይ استفعل حمامات زلنا استفعل عن الشجر زلنا استفعل عن الدريت زلنا نجرجنا شجرنا حمامنا سجمنا زخون نجر كفتحلنا كمل سنان دلينا نبيت سراي تنقلتي زبحالو بمخاد استفعل على قدياتنا مسؤوم حسابنا بمجلس مفتحي إن النادي زلنا حزب كريستيان سراي انتايو أفتحهم كمايو كما يكون يقبوا نزبل كم فعد سلاسي كنرينا እግዚአብሔር አምላኽ ምስጢሩ ጥበቡ ይግለጽና በመጀመርታ ካፍትሲም ጅምር ስራይ ካብ ሰራይ ዝብል ቋንቋ ግዕዝ ወጽይ መፍታህ ማለት እዩ መፍታህ ንሓደ ሕማም ንሓደ ሽግር ንሓደ ጸባ መፍታህ ማለት እዩ ግን እዚ ትክክል ናይ ስራይ ሰራይ ካብ ዝብል ናይ ቋንቋ ግዕዝ ተረኽበ ኮይኑ መፍታህ ማለት እዩ መፍታህ ካብ ማእሰርተ ኃጢአት ካብ ሕማም ካብ ጸበባ ካብ ሽግር ካብ መከራ ካብ ዝፈላለ ጽገማት ዝባሃሉ ኮታ ዝፈትሕ ማለት እዩ ህዝበ እግዚአብሔር እዚ ቃል እዚ ትርጉም እዚ መስማዕና ግን እዞም ስራይ መፍትሄ ስራይ ያለና ዝብሉ ከም ዘይፈትሑ ንርዳዕና ሁሉ ተስፋ ንገብር ምክንያቱ ተኽፈትሕ ዝኽእል መን ምዃኑ ንጽሪ ስለዚ ስራይ እዚን ካብ ኮነ ተቀዳማይ ትርጉሙ ንጸገማትና ንሽግራትና ንሕማምና ንድሌታትና ንጠለባትና ንባህግታትና ንብዙሓት ጸገማትና ማህፀን ዝተዓፀ ወላድ ሳነ ነገራት ምቕናዕ ዘኣብዮም ገንዘብ ምትሓዝስን ስራሕ ምስኽ ከዓ ምቕናዕ ዘኣብዮም ምሰብ ምርዳእስን ብዙሕ ሕማም ዘለዎ ብዙሕ ሞት ኣብ ገዛ ዘለዎ ብዙሕ ጉዳያት ነዚኦም ኩሎም ክፈትሕ ዝኽእልሲ መን እዩ ነዚ ፈታሄ ስራይ ንብሎ ዘለና አቁጽልትን ካልን ቀጣቂጦም መልከናይ ጸላእ ሰናያት ደጊቦም ምስተማጋንንቲ ሓቢሮም ናብ ሰይጣን ተማዕቂቦም ዘምጽልና ዘለው ኪኖቲ መድኃኒት ዝኸፈአ ሽግሪ አባቶም መድኃኒት ስለዘለ ፈታሂ ግን መን ከም ትሽሙ ይፍታ ወይስራይ ወያንጽህ ንብሎ ካብ ኩሉ ማእሰር ኃጢአት ይፍታሐና እንብሎ ግን እትናይ መጀመርታ ፈታሒ መዳረግት ዘይብሉ ናይ ባህሪ ፈታሒ ዝኾነ ፈጣሪና ንስምኮ እግዚአብሔር ካብ ማእሰር ኃጢአት ፈርሐና እግዚአብሔር ካብ ማእሰር ጭንቀት ፈርሐና እግዚአብሔር ንኩሉ ባህግ ድሌታትና እሱ ይዝበና ቅድም ዘአገረውን ولد الحرسينا نبيت سراي كيدنا ولاد محصنا ولاد كولد كاب كنت قلب حساب እግዚአብሔር تردينا ولاد مالت سيت فرها لكرس ولود اتو ولد مالت ولاد እግዚአብሔር ولد زب እግዚአብሔር كمين حرينا هيوت استنفاس عمري من باراب زعلم زي افقد እግዚአብሔር انبر افقد فطرن ابعام فطرن ايكونه اتون كم زعين زيهم سرحو فطراتهم زمعقوب ودما اتفطر زخنه صلاه سنيات ديابلوس شجرنا زفتح نجرنا زقنا حمامنا زفوس دليتاتنا كل نجر زقنان عقن نسو እግዚአብሔር ولا تسانكا እግዚአብሔር يزبكا كم بعلا دينا قدستهنا كم بعلا دينا قدست سارا كالوت بزحات قدسانا انت دارينا ين ማህፀንን ولاد مساعه ግን አብ እግዚአብሔር ተማቂበን በመሰረተቲ አብ እግዚአብሔር ዝገበሮ ተክልቲ አብ እግዚአብሔር ዝገበሮ ተጽቢት ንግዚአብሔር ተጸብን ግን ተራውላድ አይረኸባን ካብ እጹብ ማህፀን ዝውለዱ ወላዳት ኩሉ ጊዜ እንረኸለና ኻ ዝተፈለየ ኩሎም ተምዝተወለዱኻ ፍልያትዮም ናይ ቅድስት ድንግል ማርያም ዘር ሐረግ ምስንመጽ ናይ ዴና ሳራ ምስንመጽ ናይ ዴና ሃና ምስንመጽ ሳሙኤል መጽ አቡነ አረጋውን መጽ አቡነ ዮሳፍዮስ መጽ ኮታ ኩሎም ተም ቅዱሳን እንብሎም ካብ እጹብ ማህፀን ዝውለዱ አብ እግዚአብሔር ተወክልት ምግባረዊ ስለዚህ ፈታሄ መኒ اتفتح استبعال مني
أغلى مني ملاس مني فتح شجر مني مدهانيت مني إيسوس كريستوس شنو إيسوس فوسي مالتي تحكينا فوسي مدهانيت ناي سجا ناي نفسي ناي كل نجر مدهانيتنا نسو انكو اغزيابيهري سلازي مفتحي ناي شجر مفتحي ناي صقامات مني بقداماي اغزيابيهر ابتحت اغزيابيهر كا الو زفتح شجر زملسو زقانانعو اغزيابيهر الشمام اغزيابيهر ناي صقا ووتا زحبو اغزيابيهر كدحن اغزيابيهر كملس اغزيابيهر كفوس اغزيابيهر كقنع ببحريو منياتو ناي غزاء بحريو ناي جزاء بحري ناي جزاء سلطاني كاب جزاء بحري سبعات كنفوس سبعات كندحن سبعات زخول هنقبر كلنا قل بتصقاي كاب اغزيابير بوه تتوهبناي سلازي فتحي شجر ملاس حتتات اقنعي كل نجر اغزيابير كابلنا ابتحت اغزيابير اتبقدام ينسر عندما ابوتات كهناتيو مغنياتو سلطان معرك كهنت زهبنا اغزيابير سلازخونه منياتو مفتح منقص السماوات نعخاتكم وكم علخو وانجلمات مراف 10 شمونته عندنا دما زحمه من تدعالين مرحت بيتكسيان تصوع اتا بان تجبرت صلوت نتحمن كاف حمامو كتفوسيا اغزيابير املاح معرك كهنت كبن كله هو مهارو قبلن كله كيدو يلو كفانن كله وانجيل ماتيوس معرف 28 كفتحو كاسرو كمهرو كفوسو كناسحو تمرت قال እግዚአብሔር كمهرو كطمقو قال كيدان كاسرو كقربو از سلطاني توهبو زياتهم بتخكل جنا كاب እግዚአብሔር بتصقا بزرخبو وهوتو بتصقا بزرخبو ناي እግዚአብሔርي እዚ بتصقا يخم ترخيبكم بتوهيبكم بمبال لا تتصقا جن انتينا نقبر قطتا ناب እግዚአብሔርنا نحلف ولاول ابيتا كريستيان سريت كنهبن كلنا يفتح ويسري وينصح يفتحنان ينصحنان يقدسنا كاب كله معسر حطيات من እግዚአብሔር كاب كله معسر حطيات فتحنا እግዚኦ محرنا كريستوس بر 10 وكلته غزي منكم حرنا እግዚአብሔር بنت من انت قدست دنج مريم إذا خلنا بلين كلنا اتفتحي እግዚአብሔር أبتحت እግዚአብሔር كفتح سلطان زلونكن كهناتهم منياتو ناي منقست السماوات مفتح ناي مأسار مسل توحبهم قودما زناسحو زتأمقو زمهرو زقربو قال كدان زأسرو زردادو زفاقر سلطان استوحبهم سلازي كفتح زخول أبتحت እግዚአብሔር بقدام أي درجة مرحت ابنت بخلايكا قدست بيتا كريستيانيا قدست بيتا كريستيان فتحيتنا قدست بيتا كريستيان أدينا قدست بيتا كريستيان حبيتنا قدست بيتا كريستيان سجان نفسن مجبئ التقلب منفسنا التقدس كل نجر زلوا فليت عدها نقدس من بيتا كريستياننا زمسلا فليه نقدس بيتا كريستياننا زمسلا بفتسم يلن كالوت جزاوت له كالوت نصاتات له كالوت منافشتات له كالوت جرمات زخون بيت له أبيتا كريستيان كلوت حلو جن ساتون جن كندنا أي مصنع منات قدس بيتا كريستيان كاب كل فليز بلت بوتا سلام بوتا رجعت بوتا قصانت منفس قدوس نعسران 4 ساعات بزي عرفتي زحلوا أو سم እግዚአብሔር ጽዋዓላ ቅዱሳን ዝርከቡላ ናብ እግዚአብሔር አምልኾና ንፍጽመላ ስርዓት ምስጢር ቁርባን ስርዓላ ኩሉት ምስጢራት ዝፍጽመላ ስለዝኾነት ስለዛ ቅዱስ ቤተ ክርስቲያንና ናይ ማዕረግ ጸሎትና ናይ ሕብረት ጸሎት ማዕርበላይና ከምቲ ሽማ ቤት ናይ ክርስቲያን ናይ ኩላህና አመንቲ በቅዱስ ኦርቶዶክሳዊት ተዋህዶ ቤተ ክርስቲያን አመንቲ መአከቤትና አብአተ አኪብና ኸ ጸሎትና እንዕርገላ ናብ እግዚአብሔር አምላኽ መለላና እንቅርበላ كبر ما عاد السجان ده من كريستوس إنمجبلا فتحت شجر بيت كريستيانا أبعد صدا زركب ما يتصلات استتصلى صلات عقاب ما يتركب من قصة السماء منفس እግዚአብሔር زعسله استبارخ استقدس كندي حمومات كحمامهم استفوسلو كندي لمص أماز نصهلو كندي ጭንቅ استرغاغلو كندي تعنا سانو تعنا زرخبلخا قدوس استبارخ استقدس كابتا أبكال زلو مات فليز بلا بلاباراتور مرميركا زي بتصح ما نم ساينساوي فلات عزبن مرميرو خوصح زي كئل እግዚአብሔር بملكوت أو حيلي قدسو باريخو مدهانيت زهبنا خا عوشت بيتكسان زركب ما يصلوت سيعبو دما اماناوي سغان دمن كريستوس زبلع سغا وسته دمه بهيوت زلعالم سغاي زبلع دمه يسته ناي زلعالم هيوت الله وسل زبلنا كبر سغان دمن كريستوس كاب قدس بيتكسان وصاي ايسراني قدس بيتكريستياننا ناي مدهاني عالم اماناوي سغون اماناوي دمون بزهبتنا كينوتي مس كريستوس زلن حبرات سجا كريستوس مس سجانا دم كريستوس مس دمنا بستوحدلو حمامنا شجرنا صوانا يقمطط
መልስዕቶታትና ይቀንዕ ድሌታትና ኩሉ ክኸውን ይኽእል ስለዚህ ፈታሒ ሰራይ መንዩ እዚ ቤተ ሰራይ ዝበሃሉ ህዝብና ዝኸደም ዘሎ ክሰሪዩ ክፈትሑ ዓቕሚ ኣለዎም ዶ የብሎምን ስልጣን የብሎምን ክእለት የለ ዓቕሚ የለ ስልጣን የለ እቲ ዘሎ ግን ካበይ ዝተለቀሕዎ ካብ መን ይትሕላን ካብ ጸላእ ሰናያት ዲያብሎስ ጸላእ ሰናያት ዲያብሎስ ኩሉ ክፉእ ተግባሩ ክሰርሕ እንከሎ ሙሉ ስልጣን ተዋሂብዎ እዩ እቲ ግርሙ ጥራይ ተቐንጢጡ ዘሎ እዚ ድማ እንታይ ሰይጣን ነቦና ኢዮብ ክፍትኖ እንከሎ ትዕግስቲ አቦና ኢዮብ ኣብ እግዚአብሔር ዝነበሮ ዓብ ትምህርቲ ዝኾነና እዩ ጠንቆልቲ ግን ይፈትሑ ዶ ከብሓቂ እስኪ ሕራይ ሰራያት እዮም ዝበሃሉ ስሬት ሂቡ እዮም ዝበሃሉ መድሃኒት ኣቁፅልትን ካልእን ቃጣቂጦም ንሰባት ይፍውሱ እዮም ዝበሃሉ ብርግጽ ቆንጥኸ ይፈትሑ ዶ ሽግራት የቕልዕሉ ዶ እንተራእልና ግን እቲ ቀዳማይ የባእስ እምበር ኣይፈትሑን እዮም ምክንያቱ ኩስተ ተባህለ ከምዚ ገበረካ ኩስተ ተባህለ ከምዚ ደገመካ ኩስተ ተባህለ እዚ ሰራሕልካ ዳ እምበር ጸወርት ይኮነን መራሕ እምነት ናይ ማንም ኣካል ባእሲ ናይ ማንም ኣካል ግጭት ጸዋሪ ሓዳግ ጎዱፍ ናይ ህዝቢ መእከብ ርስሓት እዩ መራሕ እምነት ክሳባ ውሽጥኻ ዝዓወረካ ዝሰተረካ እግዚአብሔር ልዕሊ እቲ ኣብ ነፍስኻ ሰታሪ ምዃኑ ትፈልጦ እዞም ሰባት እዚኣቶም ግን መባእስቲ እዮም ፈትሓት ዘይኮንስ መባእስቲ ጎይታ ዓለም ኢየሱስ ክርስቶስ ግን ከም ዝብለና ኣብ ማእኸልኩም ፍቕሪ ይሃሉ ዝቃጸል ፍቕሪ ይሃሉ ጸር ሓድሕድኩም ጽሩ ኣብ ንሕድሕድኩም ተፋቐሩ ፍቕሪ ተሸይጣ እታ ትቃጸል ሃልሃል ትብል ሓዊ ንሳ ጠፊኣ ምጽዋር ጠፊኡ ናብ ባእስን ናብ ካልእ ነገር ዝመርሑና ግን ጠንቆልቲ እዮም እዚኣቶም ፈትሓት ስራይ ዘይኮኑሲ መከራ ዘምፁ ሽግር ዘምፁ ሰባት ንሰባት ዘባእሱ ሰብ መንግስቲ ኣምላኽ ንኸይኣቱ ዘጓናድቡ እዮም ናይ ጽድቂ መጓናድብቲ ናይ ድሕነት መጓናድብቲ እዮም ምክንያቱ ሰብ ዝኾነ ጸሎት ክገብር ዝኾነ ምስጢራት ቤተክርስቲያን ክፍጽም ቅድመ ዝኣገረ ምስ መባእስቲ ክዕራቕ እዩ ዘለዎ እዞም ጠንቆልቲ እዚኣቶም ምስ ንሪኦም ግን ስራይና ስራሕና ንፈትሒና ንምልሲና ንሕድሕና እንዳበሉ ግን ሰባት እዮም ዝባእሱ እሱ ጥራይ ዲኻ ይፈትሑ ዶስ ይሕመሙ እዚ ዝተፈላለዩ ሽግር ሒዝዎ ዘለዎ ሰፊንዎ ዘሎ ህዝቢ ብዝተፈላለየ ጸገም ካበይ ዝመጸይ ዕዳግ ዝበሃል ጠንቆልቲ ባዕሎም ዝሕመሙ ዝበሃሉ ክርስቶስ ግን ሕማምና ጸይሩስ ሞትና ወሲዱ ህይወት ዝሃበ ኣምላኽ እዩ ክርስቶስ ኣምላኽና ግን ናይ ብሓቂ መድሃኒት ምዃኑ ሕማምና መከራና ኣብ ዝባኑ ተሰኪሙ ኢሳይያስ 53 ገሊጹ ከም ዘሎ ህይወት ዝለገሰ እዩ ግብሪ ናይዞም ሰራይና ንሰርሕ ዝብሉ ተራእይና ግን የሕምሙ አንጻር ክርስቶስ እዩ ዕላምኦም በዛ ኽትን ግን ኣይኮነን እቲ ዝኸፈውን ሕነ ዝፈድዩ ምክንያቱ ከምዚ ገይርካ እሞ ክስቶ ዝበሃል እንካ ከምዚ ገበረሉ ክርስቶስ ግን ከምዚ ይብለና ፈዳይ ሕነ ኣነ ኣብ ስርሐ ኣይትእተውን ኪኖት ምሕሳው ኪኖት ምባዓስ ኪኖት ምቅያም ኪሎቲ ንኻልእ ሽግራት ምምጻእ ተመሊሶም ድማ ሕነ ዝፈድዩ እሱ ጥራይ ዲኸ ጸሎትና ናብ እግዚአብሔር ንሕና ብንዕርገሉ ብሰቂልህልና ብፍቕሪ ኣምላኽ ኢና ናብዮም ጸሎት ግን ዘዕርጉ ዕጣን ገብሩ ካልን ትሕዝተሉ ዝዓጥሙ ዝገብሩ ዘንብዎ ናበይ ናይ ዝዓርግ ጸሎት ናብ እግዚአብሔር ከይንብል ጸሎትና ምዕረግት ቅዱስ ቤተ ክርስቲያን ናይ ዓረግ ናይ ጸሎት ናይ ምዕራግ ስልጣን ተዋሂቦም ዘለው ዕጣን ከዕርጉ ክፈትሑ ቁርባን ከቅርቡ ከጠምቁ ካልእ ማዕርግ ካልእ ኣገልግሎት ተዋሂቦም ዘሎ ስልጣን ከነ ዘሎ እዞም ሰባት እዚኣቶም ግን ስልጣን ከነ ዘይብሎም ህዝብና ክነቅሕ ህዝብና ክፈልጥ ክኽእል ኣለዎ ሽግራትካ ካብ ኣምላካ ረድኤት ረኸበሉ ሕቶታትካ ካብ እግዚአብሔር መልሲ ትጸበየሉ ዝጎደለካ ሰዓንካ እንተዳህሊካ ንእግዚአብሔር ብዝምስጥ ልማኖ ባህ ብዘብል ኣቀራርባ ቀሪብካ ንእግዚአብሔር ወትሩ ኳሓኳሓዮ ፈታሒ ሽግር እዞም ፈታሓት ስራይ ዝብል ሽም ቢጌጋ ተዋሂቦም ፈታሒ ናይ ዝኾነ ነገር ክርስቶስ ሰብ ከማን ክፈታሕ ዓቕሚ ብሉ ሰብ ወዲ ሰብ እዚኦም ግን መድሃኒት ገይሮም ካልእ ገይሮም ስራይ ዝፍጽሙ ስራይ ማለት ምስራይ ማለት ምፍታሕ ማለት እዩ يعصر خدو فتحها شجرهم تلك صعبهم تلك مكرهم تلك دامبر كفتحوا عقم بلهم أفتاتها اتشجراتهم اتي مكراتات نيسب أفتاتهم كمي كم مخانون ترى تجنزبناون نات على سنات ديابلس ناوت معربهم صلوات نابون نعرجو ناتو ملكيهم زدوم تتخكل أفتات حتى جمنا كميو قداماي شجرنا فتح እግዚአብሔሪ ኣብ እግዚአብሔር كل معقبال الناس بእግዚአብሔር أنتم تصور زخبركم نابعي ونعيلنا تصور يقلل على عصي فوكسي نابعي نعيلنا زحموا من تلي نابعي نسيلنا بزخون نقرأ تتشنقون
قدم صدق منغستن دلي صدق منغستن خاب እግዚአብሔር ክደልተውን ካና እግዚአብሔር ክትከይድ ያለካ ክንጭንቅ አይደለናኒ ዝኾነ ድሌታትኩም ብልመናን ብምስጋናን አባ ይፈለጥ ይዝብለና ዘሎ ህዝበ እግዚአብሔር ካብ እግዚአብሔር ርሕቅና ኣብ እግዚአብሔር እምነንትና አጉድልና ንእግዚአብሔር ሸለሊልና ለዕል እግዚአብሔር ፍጡራት ክፈትሕናን ከሽግርና ካቆልልና ኢልና ትጽቢት ብምግባርና ጽባሕ ንግሆ ናበይና ክናቱ ናበይና ክንከይድ አስብናኸ ናበይ ስለዚ አፈታታሕ ሽግራትና ግን ቀለልት መድኃኒት እግዚአብሔር አምላክ ግን ሕቡብ ዘይብሉ ግን ብخصት ነገር ብጉልህ ነገር ነገርና ቀዳማይ ከምቲ አዴና ቅድስት አፎምያ ንናይ ጸላዕ ሰናያት ዝመጸ ሽግራት ናይ ጸላዕ ሰናያት ዝመጸራ ሕማ ነገር ተጻብኦ ብቅዱሳን አሳእል ናይ ቅዱስ ሚካኤል ብቅዱስ ስእሊ ናይ ቅዱስ ሚካኤል ገራን ጸላዕ ከም ዘህደመት ንሕና ድማ ስም ቅዱሳን ብምጽዋዕ ስም እቶም ንጸላዕ ሰናያትን አጋንንትን ዘባሃሩ ሰዓሩ ስእልናይቶም ንጸላዕ ሰናያት ክስዕርን ከሎ ንእግዚአብሔር ከስምሩን ከሎ ካብ እግዚአብሔር ክብር ዝረኸቡ ቅድም ቀዳድም ኣብ ቀድሚ ጸሎት ስእሊ ቅዱሳን ቀሪብና ናብ እግዚአብሔር አምላኽ ጸሎት ከነዕርግ ይግባአና አቤትና ኪኖቲ እግዚአብሔር ቤተ ክርስቲያን ንኸዶ ሓደ ጸሎትና ሽግራትና ብጸሎት ይፈትሕም ንሽግራትና ንሕቁ ዝኾነ ሕተታትና ጸሎትና ዝፈትሕ እንተራኺኑ ጸሎት ከነዕርግ ተረኺና ስሩዕ ዝኾነ ዘይባተኽ ናይ ውዳሴ ማርያም ናይ መዝሙረ ዳዊት ናይ ድርሳነ ሚካኤል ካልኦት ዝኣመሰሉ መጽሐፈ ጸሎት ምስ ነዕርግ እሱ ትትኽክል ፈታሒ ምክንያቱ ኩሎም እቶም ብጥዕና ዝነብሩ ዘለዉ እግዚአብሔር ዘኽብሮም እግዚአብሔር ዝወጽሖም ግቡእ ዝኾነ ጸሎት ዝገብሩ እዮም ኣብዚ ጸሎት እዚ ግን እንታይ እዩ ዘሎ ስም እግዚአብሔር ስም ኢየሱስ ስም ክርስቶስ ስም አቦ ስም ወዲ ስም መንፈስ ቅዱስ ስምቶም ስም እግዚአብሔር ዝሓዙ ሚካኤል ክንከላ ምን ከም እግዚአብሔር ማለት ስም ቅዱሳን ንሕና ንሰይጣን ንስዕረሉ ንብል ስም ቅዱሳን ትርጉም ተራእና ስም እግዚአብሔር ስለዝኾነ ህዝብ እግዚአብሔር ስም ቅዱሳን ጌርና ጸላእትና ነቶም ክፋት መናፍስቲ ንስዕር ስም እግዚአብሔር ብምጽዋዕ ስም ቅዱሳን ስም እግዚአብሔር ምክንያቱ ትርጉሞም ስም ናይ ነፍስ ወከፍና ሽም ያዮ ትርጉሙ ተራእና ስም እግዚአብሔር ስራሕ ስም እግዚአብሔር ስራሕ እግዚአብሔር ክብር እግዚአብሔር መንነት እግዚአብሔር ዝገልጽ بخالد أكن مسألة قدسان كأبنا زخل نبلا زلنا انتهي سلا زخانة أبسألة قدسان عبيت مرت انت عمرك نجابيه سلا فتسمي مسألة خبر ذهب بعلق زيابيهري عملوا قن فتسمى له ما لا تجنا يكوننا بخد من قد تسأل جن نتي خفو من فسن نروح قل عوجن سكيله لنا صلاة النعرج قل سلا زخانة سلازي نارج زيابيهر تهم عقبنا صلاة بمعراجنا نجزيابيهر بمقربنا ملسنا بزحر كبخيل إتاشو عطى سوتها زقتلت عوشت أسماديوس زنبرة سيطان أسماديوس بلا وشت حديرو زنبرة بخميك الساعة كيلو بصلاة عوشت أتصنع حقن أسماديوس بحال كفوء منفسي بصلاة معرخ ندي عوشت نهزلو ناي زموت ناي كفاءة منافستي ناي سرقي ناي استفل عليه ناي كالو دانكيراتاتن كالن كنسعر تراخونا صلاة يدلينا السوط رايقنا يكونا ما يصلاة كن حسب لنا هزوك زيابير زحننا يكونا ما يصلاة حسب ما يصلاة ناهي تساناتا يكونا ما يصلت كم تشموس تتصلي صلاة نخلي حمام يشتي يقول عبد نخلي بمعري كلها ما كل عدم زلنا دم أبكر مزيار أملاك صناتنا توم عبيتين توم نعشت صناتنا أبكر مزيار أملاك كلنا نعشت صناتنا كم تصناتنا ولدهم قريبا مرديئة ويد مع حلوانا ولدهم زدالي نحن عبيتين كنا صنات ميسنا كنا وك زاويرنا ريئة حلوان منا سلازي نحن أبكر مزيار أملاك صنات شلاتنا سلازي كمت نحنا نما يصلت ناهي صنات غيرنا نوسد زلا نحنا قلم زيار املاخ صنات سلازخنا ما يصلت بزخدنا او بستحصبنا انتاي انت حميمنا نحوي انت زي انت حوي انت حميمنا نحوي انت زي حميمنا خاينا حمنك طعنانا نعقبلو مالتي ቅዱስ ቁርባን ካ ዋና ፈታሕ ሽግሪ ምክንያቱ ስጋን ደምን ክርስቶስ እትኡሙን መድኃኒት ፈውስና ይኩሉ ነገር ስለዝኾነ ስግዳን ብምስጋዳን ጸላእ ሰናቲና ንስዕር ነቶም ኩፋት መናፍስቲና ንርሓ ንጠንቆልትን ግብሪ ጠንቆልትን ኢና ንስዕር ክንጸውም እንከልና ክንጸልን ከለና ክንሰግድን ከለና እዚ ኩሉ ክንገብር ከለና ግን ተኣሙና ኃጢአት መሰረት ይእቲ መሰረት ኩሉ ነገር ግን በኃጢአት ካ ምእማኒ ቡድቀት ካ ምእማኒ ብስተጋጋ ኻየ ምእማኒ አቢሰ በዲለኽ ትብልን ከላ ኻየ ምክንያቱ ህዝበ እግዚአብሔር እንተ ተረዲና እንተ ጸይምና አጋንንት ክንስዕሪና እንተ ጸሊና አጋንንት ክንስዕሪና እንተ ቆሪብና አጋንንት ክንስዕሪና እንተ አተናሲሕናውን አጋንንት ክንስዕሪና ተጻባዕና ይኹፋት መናፍስት ክንስዕሪና ከመይ ንዝብል ማርያም ኃጢአታ ውሽጣ ዝነበረ ሸውዓተ ኹፋት መናፍስት እዮም ነይሩ ክትስዕሮም ዝኻለት ግን ኣብ ክርስቶስ ከይዳ ስለስተናስሕቲ በዲለ አቢሰ ስለዝበለት
እዞም ፈታሕቲ ስራይ ዝባሉ ስራይ ክፈትሑ ዘይኮንስ ናይ ገዛ ርእሶም ሕማሞም ሽግሮም ክፈትሑ ዘይክእል ከቢድ ሽግር ዘለዎም እሱ ጥራይ ኣይኮነን ናብ መራሕቲ እምነት ብምኻድ ድማ ከምቲ ክርስቶስ ንሃዋርያ ስልጣን ሂብዎም ሃዋርያ ድማ ዝተፈላለዩ ሕማማት ሽግር ዝፈትሑ ዝነበሩ ሽግርና ክፈትሑ ዝኽእሉ ከዓ ኣብ ትሕቲ እግዚአብሔር ከዓ መራሕቲ እምነት እዮም ስራይ ዝብል ሽም ናይ ክርስቶስ ፈታሕ ሽግር ዝብል ካብ ሰረ ዝብል ቃል ዝወፀ ስለ ዝኾነ ክፈትሕ ዝኽእል ክርስቶስ ኣብ ትሕቲ እግዚአብሔር ስልጣን ዘለዎም ከመራሕቲ እምነት እዮም እግዚአብሔር አምላኽ አይነ ልቦናና ይኽፈተልና ካብቲ እሙን መድኃኒት ዝኾነ ሙሉን ፍጹም ውበት ካባይ ከም ዝብለና ካብቲ እሙንን ፍቱንን መድኃኒት ዘለዓለማዊ ክርስቶስ ረሒቕና ኣብ ዕቁባ ናይ ጠንቆልትና ፈታሕቲ ስራይ ዝብል ዘይመንነት ሽሞም ንኽብሮም ዘይገልጽ ሽም ተዋሂቦም ዘሎ ካብዚኦም ተቐጢብና ናብ እግዚአብሔር ክንምለስ እግዚአብሔር ቅዱስ ፈቃድ ይኹን አይነ ልቦናና ኸፊቱ ብጎደና ጽድቅ ተመላልስና በኃጢአትና በዲልና አቢስና ኢልና ንእግዚአብሔር ከነስምር ቅዱስ ፈቃድ ይኹን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ጎንጎንቲ ትምህርቲ ስልጠና ኮርስ ያሬዳዊ መዝሙር በኩሉ ቋንቋታት ስነ ጽሑፋት ዛንታ ቅዱሳን መንፈሳዊ ልብ ወለድ መንፈሳዊ ፊልም መልሲ ንሕቶታትኩም ፖድካስት ካልእን እትህቦ አገልግሎት ተወሳኺ ምናይ ቅድስት ኦርቶዶክስ ተዋህዶ ቤተክርስቲያንና ስርዓት ቅቡላት ዝኾኑ ዝተፈላለዩ መንፈሳዊ ንብረት ንገዛና ንቅድስት ቤተክርስቲያን ንህያባት ንሞባ ንኻልእን ዘገልግሉ ህያባት ወይ ድማ ንኻልእን ዘገልግሉ ንብረታት ናብ ኩሉ ዓለም ትልኽ ንዝያደ ሓበሬታ ንምእዛዝን ንምውካስን በዋትስኣፕ ቴሌግራም ተደምሮ 251 979 53 2281 ወይ ድማ ተደምሮ 951 5 21 23 92 56 ቀሲስ ተወልደ ገብረ ትንሳኤልካ ምውካስን ምእዛዝን ይካ